እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። إن الحمد لله نحمده ونستعينه ونستغفره ونعوذ بالله من شرور أنفسنا ومن سيئات أعمالنا، وأصلي وأسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ድሕሪ እቲ ናይ ልዕሊ 23 ኣስተምህሮ ዝኸውን ናይ ረመዳን ድሕሪ ምጭራስና፣ ሎሚ ድማ እንሆ ብኣገዳሲ ዝኾነ ዓብዪ ትምህርቲ ናይ ዓቂዳ ዝምልከት ወይ ናይ ተውሒድ ዝምልከት ክንርኢ ኢና ማለት እዩ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ክታብ እዚ ወይ እዚ ጉዳይ ናይ ተውሒድ እዚ ኣገዳሲ ዝኾነ እዩ። ንኹሉ ማለት ንዓቢ ንንእሽተይን ደቂ ተባዕትዮን ደቂ ኣንስትዮ፣ ከምኡ እውን እዚ ትምህርቲ እዚ ኣብ ገዛውትና ንደቅናን፣ ከምኡ ድማ ነቶም እንቐርቦም ሰባትን፣ ከምኡ ድማ እዚ ዳዕዋ እዚ ናብ ኩሉ ክበጽሕ እንደልዮን በዚ ክንጅምር እቲ ዝበለጸ እዩ ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። እዚ ክታብ እዚ ብጣዕሚ ኣገዳሲ ዝኾነ እዩ። وذلك هو الغاية في رغبة الخير። ንሕና እዚ ንገልጾ ዘለና ንምንታይ እንተ ደኣ ተባሂሉ፣ እቲ ኸይር፣ እቲ እስልምና መጺዎ ዘሎ ጉዳይ ናይ ተውሒድ ኣብ ኩሉ ንኽበጽሕ ማለት እዩ። እቲ ዝዓበየ ኒዕማ ወይ እቲ ዝዓበየ ልግሲ፣ እቲ ዝዓበየ ህያብ ሓደ ወዲ ሰብ ነሕዋቱ ዝልግሰሎም እንታይ እዩ እንተ ደኣ ተባሂሉ፣ እቲ ጽባሕ ንግሆ ኣገዳሲ ዝኾነ ሕቶ ኣብ ቀብሪ ምስ ኣተወ ደቂ ሰባት ኩላትና እንሕተተሉ፣ መላኢካ መጺኦም ዝሓቱና ኣለዉ። ነዚ ሕቶታት እዚ እንታይ ኢሎም እዮም ዝሓቱኻ እቶም መላኢካ? እንታይ እዩ ኸ እቲ መልሱ? ከምኡ ድማ ጥራሕ እቲ ብጽሑፍን ወይ ድማ ብፍልጠትን ዘይኮነ፣ ወዲ ሰብ ኣብ ልቡ ኣሚኑን ብኡ ኣብ ህይወቱ እንተ ደኣ ክሰርሓሉ እንተ ደኣ ጸኒሑ፣ ኣብዚ ግዜ እዚ መላኢካ መጺኦም ክሓትዎ እንከለዉ፣ እዘን ሰለስተ ሕቶታት እዚኣተን ክምልስ ይኽእል ማለት እዩ። እንተ ደኣ ጀዋብ ሰሒሕ ዘይብሉ ኮይኑ፣ እንተ ደኣ ቅኑዕ ዘይመሊሱ ግን ሓደ ሰብ፣ عاش بعد ذلك يعني عيش الأشقياء። እንተ ደኣ ጽቡቕ ገይሩ ዘይመሊሱ ሓደ ሰብ ነቲ ሕቶቲ ክሕተት እንከሎ፣ ማለት ምልክት ናይ መቕጻዕትን ናይ ቅርስስናን እዩ ማለት እዩ። ነዚ ንብሎ ዘለና ዘረባ ድማ ብሓዲስ ዝተደገፈ ክንርኢ ኢና ማለት እዩ። እንተ ደኣ ቅኑዕ ገይሩ መሊሱ ግን እዚ ሕቶ እዚ ኣብ ዝሕተተሉ እዋን፣ እዚ ምልክት ናይ ርሕሰት እዩ ማለት እዩ። ولذلك ሓደ ሓዲስ ኣሎ መሽሁር ዝኾነ ሓዲስ ኣልበራእ ኢብን ዓዝብ፣ ነቢ ዓለይሂ ሰላቱ ወሰላም ምስኦም ሓደ እዋን ቀብሪ ኸይድና ይብል። خرجنا مع رسول الله صلى الله عليه وسلم إلى جنازة። ሕጂ ምስ ረሱል ምስ ከድና፣ فجلس رسول الله صلى الله عليه وسلم على القبر። طبعا ኣብቲ ከባቢ ናይቲ ዝቕበረሉ ዝነበሩ ኣብኡ ነቢ ዓለይሂ ሰላቱ ወሰላም ኮፍ ኢሎም ይብል። وجلسنا حوله፣ ንሕና እውን ምስ ረሱል ሰለላሁ ዐለይሂ ወሰለም ኣብቲ ጥቆም ኮፍ ኢልና ኔርና ይብል። እቲ ኩነታት ናትና ክገልጸልኩም እንተ ደኣ ኮይነ ይብል ኣልበራእ ረዲየላሁ ዐንሁ ወኣርዳህ፣ ልክዕ ከምዚ ኣዕዋፍ ኣብ ርእስና ዘለዋ፣ ከምኡ ኩላትና ድንን ኢልና ናይ ሓዘን ምልክት እናርኣና ኮፍ ኢልና ኔርና ኣብቲ ቀብሪ ይብል። وهو يلحد له፣ ነቲ ዝሞተ ድማ ላሕዱ እናተዃዓተ እንከሎ ኣብኡ ኮፍ ኢልና ኔርና ምስ ረሱል ዓለይሂ ሰላቱ ወሰላም ይብል። ከምዚ ኢልና እንከለና ኣነቢ ዓለይሂ ሰላቱ ወሰላም أعوذ بالله من عذاب القبر، أعوذ بالله من عذاب القبر، أعوذ بالله من عذاب القبر ኢሎም ኣነቢ ዓለይሂ ሰላቱ ወሰላም ሰለስተ ግዜ። ዳሕራይ ቀጺሎም ነዊሕ ነቢ ዓለይሂ ሰላቱ ወሰላም ብዛዕባ ሓደ ወዲ ሰብ ርሑ ክትወጽእ ከላ ከመይ ይብል፣ መላኢካ ክመጹ ከለዉ፣ ነዚ ኩሉ እዚ ምስ ገለጹ፣ ደሓር ይብሉ ነቢ ዓለይሂ ሰላቱ ወሰላም ኣስዕብ ኣቢሎም፣ فإنه يسمع خفق نعال أصحابه፣ ደቂ ሰባት ቀቢሮሞ ንሓደ ክኸዱ እንከለዉ፣ ክምለሱ እንከለዉ፣ እቲ ኣካይዳ ናይ እግሮም ይሰምዖ እቲ መዋታይ ይብሉ ኣነቢ ዓለይሂ ሰላቱ ወሰላም። ሕጂ ክኸዱ ምስ ሰምዐ ሓንሳብ ኣይጸንሐን፣ ብቕጽበት ድማ ፈያእቲሂ ኣቲን፣ ሓደ መጻኣይ ይመጽእ ናብዚ ዝሞተ ሰብ ማለት እዩ። ፈየቁል፣ ሕጂ እዘን ሕቶታት እዚኣተን ይሓቶ፣ መን ረቡክ፣ ማ ዲኑክ፣ መን ነቢዩክ ዝብል ሰለስተ ሕቶታት ይሓቶ። ፈየቁል፣ እንተ ደኣ ናይ ብሓቂ በዚ ዓይነት እዚ ዝኸይድ እንተ ደኣ ነይሩ፣ ንረቢ ስብሓን ወተዓላ ደምልኽ እንተ ደኣ ነይሩ፣ ንረሱል ዓለይሂ ሰላቱ ወሰላም ዝኽተል እንተ ደኣ ነይሩ፣ በቲ ቅኑዕ ናይ እስልምና መንገዲ እንተ ደኣ ዝኸይድ ኮይኑ ድማ፣ ኣብዚ ግዜ እዚ፣ እዚ ሕቶታት እዚ ምስ ተሓተተ፣ ረቢ ኣላህ ወዲኒ ኣልኢስላም ወነቢይ ሙሓመድ ሰለላሁ ዓለይሂ ወሰለም ኢሉ ይምልስ ማለት እዩ። ረበይ፣ ጎይታይ፣ ፈጣሪየይ፣ ዘምልኾ ብጀካ ሓደ ኣላህ ስብሓን ወተዓላ ካሊእ የብለይን። ስለዚ ናተይ ረበይ፣ ጎይታይ ኣላህ እዩ ይብል። ዲነይ ድማ፣ ሃይማኖተይ ድማ እስልምና እዩ ይብል። ናትና ነቢ ድማ፣ ንዓና ነዚ ህዝቢ እዚ ዝተለኣኸ፣ ናባና ዝተለኣኸ ነቢ ድማ ሙሓመድ ዓለይሂ ሰላቱ ወሰላም እዩ ኢሉ ድማ ይምልስ። እዚ ምስ መለሰ፣ ፈየንተሂረሁ፣ ሕጂ ድማ ናይ ትረት ዘለዎ ሕቶ ድማ መሊሱ ይደግመሉ። ፈየቁል፣ መን ረቡክ ወማ ዲኑክ ወመን ነቢዩክ ኢሉ ድማ ካልኣይ ግዜ ይሓቶ። ወህየ ኣኺሩ ፊትነትን ቱዕረዱ ዓለል ሙእሚን ይብሉ ነቢይና ሙሓመድ ዓለይሂ ሰላቱ ወሰላም። እዚኣ ሕጂ ትረት ዘላታ ሕቶ ዝሕተተላ፣ እዚኣ እታ ናይ መጨረሻ ናይ ሓደ ኣስላማይ ፈተነን ሕቶኡን ይብሉ። ዳሕራይ ኣነቢ ዓለይሂ ሰላቱ ወሰላም እዛ ኣያ እዚኣ ቀሪኦም፣ ዩሰቢቱ ላሁ ለዚነ ኣመኑ ቢልቀውሊ ሳቢቲ ፊል ሓያቲ ዱንያ ወፊል ኣኺራ። ረቢ ስብሓን ወተዓላ ነቶም ኣብ መንገዲ ዝነበሩ፣ ኣብ ቅንዕና ዝነበሩ፣ በቲ ረቢ ስብሓን ወተዓላ ድኣዘዞም ዝኸዱን ዝጓዓዙን ዝነበሩ ድማ ረበል ዓለሚን ኣብ ኣዱንያ ከምኡ ድማ ኣብ ኣኼራ ቀጥ የብሎም ማለት እዩ። እዚ ሕቶ እዚ ናይ ኣኼራ እዚ ቀዳማይ እዚ ድሕተቶ ወዲ ሰብ እዩ ማለት እዩ። እሞ ብሽዳ ኣትሪሩ ምስ ሓተቶ ድማ ፈየቁል ረቢ ኣላህ ወዲኒ ኣልኢስላም ወነቢይ ሙሓመድ ሰለላሁ ዓለይሂ ወሰለም ኢሉ ይምልስ። እሞ ነዚ ምስ መለሰ ድማ ፈየቁሉ ለሁ፣ እቲ ሓታታይ ይብሎ፣ ሰደቅታ ይብሎ፣ ሓቅኻ፣ ሓቂ ተዛሪብካ፣ ሓቂ ዝኾነ መልሲ ኢኻ መሊስካ ይብሎ ማለት እዩ። እዚ ሓዲስ እዚ ኣብ ሪዋየት ኣቢ ዳውድ ኣሎ፣ ወሰሓሁል ኣልባኒ፣ ብዙሓት ዑለማ ወይ ድማ ብዙሓት ሙሓዲሲን ዘመሓላለፍዎ ሓዲስ እዩ ማለት እዩ። ንረብና ዓዘ ወጀል ንልምኖ ኣብ ዲንና ማለት ፍልጠት ክህበና፣ በቲ ዝፈለጥናዮ ክንሰርሕን በቲ ዝፈለጥናዮ ድማ ቀጥ ኢልናን ክሳብ ረቢ ስብሓን ወተዓላ ዝረድየልናን ረቢ ስብሓን ወተዓላ ረድዩ ክሳብ ዝቕበለናን ድማ ኩላ ግዜ ዱዓና ነዘውትር ማለት እዩ። ኣብዚ ቅድሚ ትንታኔ ናይዚ ኣልኡሱል ሰላሳ ከይተዛረብና እንከለና እንታይ ክብል እፈቱ ማለት እዩ። ከምኡ እውን ዑለማ ዝሕብርዎ ሓደ ጣሊብ ኣልዕልም ዝኾነ ዕልሚ ክዕለም ዝደሊ፣ ፍልጠት እንዳ ወሰኸን እንዳ ዓበየን ክጓዓዝ ዝደሊ ሰብ እንተ ደኣ ኣሎ ኮይኑ፣ እዚ ድማ ኣብ መብዛሕትኡ መንእሰያት ኣልሓምዱሊላህ ሕጂ ዝረኣይ ዘሎ ህርፋንን ድልየትን ናይ ዕልሚ ኣሎ ማለት እዩ። እምበኣር ኣብ ዕልሚ ዘድህብ ሰብ፣ ኣብ ዕልሚ ኣቃልቦ ዘለዎ ሰብ እንተ ደኣ ኮይኑ፣ ዕልሚ ክዕለም እንከሎ እቲ ቅኑዕ ዝኾነ መንገዲ ኣካይዳ ገይሩ ክኸይድ ኣለዎ ማለት እዩ። እንታይ እቲ ቅኑዕ መንገዲ ማለት እዩ? ደረጃ ብደረጃ ቀስ እናበለ ኣልኡሱለ ሰላሳ ይውድእ፣ ኪታብ ተውሒድ ይውድእ፣ ከምኡ እንዳበለ ከሽፉ ሽቡሃት እናዓበየ ክኸይድ ኣለዎ። ደረጃ ብደረጃ ክወስድ ኣለዎ ዕልሙ እንተ ደኣ ክሰፍሓሉ እንተ ደኣ ዝደሊ ኮይኑ ማለት እዩ። ወሊዛሊክ ብዙሕ ሰብ ኣሎ ነዊሕ ዓመታት ኣብ ዕልሚ ይጓዓዝ እሞ ደሓር ምልስ ኢሉ ነፍሱ ክፍትሽ እንከሎ እንታይ ደኣ ኮይነ ደይወሰኽኩ ኢሉ ንነፍሱ ክወቅስ ትሪኦ ማለት እዩ። እምበኣረይ እቲ ታእሲል ኣልዕልም፣ እቲ ኣካይዳ ናይ ዕልሚ ብግቡእ እንተ ደኣ ኸድካ፣ ማለት ደረጃ ብደረጃ እንተ ደኣ ኸድካ፣ ጽባሕ ንግሆ ዓሚቕ ዝኾነ ብሱል ዝኾነ ፍልጠት ክትሕዝ ትኽእል ኢኻ ማለት እዩ። ብኸምኡ ድማ ዑለማ ነዛ ሰላሰት ልኡሱል እዚኣ ብኣኣ ይጅምሩ ነይሮም ኣብ ጉዳይ ናይ ዓቂዳ ክኸውን ከሎ ማለት እዩ። ወካኑ ያዕተኑና ቢሃ ሸርሓን ማለት ኣጸቢቖም ነዚ ጉዳይ እዚ ይትንትንዎ ነይሮም ማለት እዮም። ፊ ኣወል ማ የሽረሑና ምን ኩቱቢ ኣህሊ ልዕልም፣ ናይ ዑለማ ክታብቲ ኣምጺኦም ክቐሩ እንከለዉ መጀመርያ ጉዳይ ናይ ዓቂዳ፣ መጀመርያ ኣብ ቀብሪ ኣቲኻ ትሕተተሉ ጉዳይ፣ ኣገዳሲ ስለ ዝኾነ ብኡ ይጅምሩ ነይሮም ማለት እዮም። ገሊኦም ከም ሕቶን መልስን እናገበሩ ነንሕድሕዶም ነቶም ተምሃሮኦም የምህርዎም። ከምኡ ድማ ከከም ዓቕሚ ናይቲ ተምሃራይ ስፍሕ ዝበለ ዘድልዮ እንተ ደኣ ኮይኑ መርትዖታት እንዳምጻኻ ዘድልዮ እንተ ደኣ ኮይኑ ከምኡ ድማ ብቕልል ዝበለን ብፍኹስ ዝበለን እናገበሩ ነዚ ጉዳይ እዚ ኣጸቢቖም የብርህዎን ይትንትንዎን ነይሮም ማለት እዮም። ምኽንያቱ ኣገዳሲ ስለ ዝኾነ፣ وهو معرفة العبد ربه፣ ሓደ ባርያ ጎይትኡ ፈጣሪኡ ክፈልጥ ኣለዎ። ومعرفة العبد دينه፣ ዲንካ እስልምና እንታይ እዩ? ብመርትዖ ዝተደገፈ ክትፈልጦ ኣለካ ማለት እዩ። ዝኾነ ይኹን ስራሓት እትሰርሖ ነቲ ትሰርሖ ዘለኻ ካብ ክታብ ይኹን ካብ ሱነቱ ረሱል ሰለላሁ ዐለይሂ ወሰለም ይኹን ዝተደገፈ መርትዖ ጌርካ ክትሰርሕ ኣለካ ማለት እዩ። ومعرفة العبد نبيه عليه الصلاة والسلام፣ ከምኡ ድማ መንገዲ ናይ ረሱል ዐለይሂ ሰላቱ ወሰላም፣ ንረሱል ሰለላሁ ዐለይሂ ወሰለም ኩነት ናቶም ድማ ክትፈልጥን እንታይ እዮም ረሱል ዐለይሂ ሰላቱ ወሰላም ሒዞሞ ድመጹን ኣብኡ ኣድሂብካ ዝያዳ ዕሙቕ ዝበለ ፍልጠት ክህልወካ፣ እዚ ሓደ ካብቲ ኣገዳሲ ዝኾነ እዩ ማለት እዩ። እዚኣ ሰላሰቱል ኡሱል እምበኣረይ ብዙሕ ፋኢዳታት፣ ብዙሕ ኣገዳሲ ዝኾነት ዝሓዘት ስለ ዝኾነት ብኣኣ ክንጅምር ኢና ማለት እዩ። ከምኡ ድማ ሓደ ኣብ ጠለብ ልዕልም ወይ ድማ ናብ ዕልሚ ዝጓዓዝ ሰብ እንተ ደኣ ኮይኑ መጀመርያ ክፈልጦ ዘለዎ ዕልም ብሓንሳብ ኣይኮንካን ኩሉ ተዋህልሎ። ዕልሚ ይብሉ፣ إنما ينال العلم على مر الأيام والليالي፣ ማለት ቀስ ብቐስ እዩ። ሎሚ ቁሩብ ትምሃር፣ ጽባሕ ድማ ቀስ ኢልካ ትውስኸሉ ማለት እዩ። ولذلك ዑለማ እንታይ ይብሉ? من رام طلب العلم جملة ذهب عنه جملة። ዕልሚ ብሓንሳብ ኩሉ እንተ ደኣ ደሊኻዮ ብሓንሳብ ክተዋህልሎ ኣይትኽእልን ኢኻ፣ ኩሉ ድማ ክኸይድ እዩ ማለት እዩ። እንታይ ደኣ ደሎ ማለት እዩ? ዕልሚ ብንእሽተይ ትጅምር፣ በቲ ዋድሕ ዝኾነ ኺላፋት ደይብሉ ብኡ ዶ ምስ ጀመርካ ዳሕራይ ናብቲ እናዓበኻ እናዓበኻ ትኸይድ ማለት እዩ። ገሊኦም ማለት ዕልሚ ድጅምር ሰብ ብምንታይ ይጅምር? በቲ ዓበይቲ ዕልምታት ይጅምር፣ ኣብ መንጎ ዑለማ ኺላፍ ደለዎ። ደሓር ድሕሪ ነዊሕ ግዜ ምስ ተጓዓዘ ዕልሚ ደዋህለሎ ክሪኦ እንከሎ ወላ ሓንቲ ዘይብሉ ይጸንሕ ማለት እዩ። ስለዚ እቲ ክኸውን ደለዎ ዕልሚ እንታይ እዩ? ከምቲ ዑለማ ዝብልዎ اليوم علم وغدا مثله፣ ሎሚ ንእሽተይ ትወስደላ ንጽባሒታ ትውስኸላ፣ ከምኡ እናበልካ من نخب العلم تلتقط يحصل المرء بها حكمة وإنما السيل اجتماع النقط። ማለት እዚ ውሕጅ እዚ ዝኸይድ ዘሎ ንሪኦ ዘለና ካበይ ድዩ መጺኡ? ሓንቲ ንቑጣ እኳ ጀሚራ፣ ኩላተን ነጥቢ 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 ኮይነን ተኣኪቡ ውሕጅ ኮይኑ ኣሎ ማለት እዩ። ከምኡ እዩ ድማ ንዕልሚ ድማ ሎሚ ንእሽተይ ትወስድ፣ ንጽባሒት ትውስኸሉ፣ ቀስ እናበልካ ዓመታት ምስ ከድካ ሽዑ ብዙሕ ተዋህልል ማለት እዩ። ولذلك ዕልሚ እንታይ ይደሊ? ሰብሪ ይደሊ ማለት እዩ። ዕልሚ ምዋሰላ ይደሊ፣ ምቕጻል ይደሊ ማለት እዩ። ሓደ ካብቶም ዓበይቲ ዑለማ ናይ ሙሓዲሲን እንታይ ይብል? ከይዱ ዕልሚ ክጠልብ ኢሉ ዳሕራይ ነዊሕ ግዜ ኣብ ዕልሚ ምስ ጸንሐ ተረኣየ፣ ብዙሕ ከምቲ ዝደለዮ ኣየዋህለለን ማለት እዩ። እምበኣር ኣነሲ እዚ ዕልሚ ናይ ሓዲስ እዚ ንዓይ ክብርትዓኒ ማለት እዩ፣ ኣይክእሎን እየ ማለት እዩ ኢሉ ተመሊሱ። እናተመለሰ እንከሎ መንገዲ ኮፍ ኢሉ እንታይ ይርኢ? ማይ ብላዕሊ ትነጥብ ሓንቲ ከውሒ እምኒ ነይራ። ነዛ እምኒ እዚኣ እናነጠበት እናነጠበት እንታይ ገይራታ ማለት እዩ? ኣዕሚቋታ። ሕጂ ካብዚ ዓብዪ እስትንታጅ ወሲዱ ማለት እዩ። እንታይ ይብል? እዚ ማይ እዚ ምስዚ ማለት ፈኲሱ እንከሎ ነዚ ከውሒ ዝኾነ እምኒ እኮ ማለት ብነጥቢ ነጥቢ ገይሩ ካብ ፈሓሮ ስኒ ርእሰይ ዶ ካብዚ እምኒ እዚ ንላዕሊ ዶ ክተርር ኮይኑ ኢሉ ተመሊሱ ዕልሚ ጀሚሩ ማለት እዩ። ካብቶም ዓበይቲ ዑለማ ሙሓዲሲን ድማ ወፂኡ ኮይኑ ማለት እዩ። ስለዚ እንታይ እዩ እቲ ክንፈልጦ ዘለና ማለት እዩ? እዚ ሰላሰቱል ኡሱል ዕልሚ መጀመርያ ብኡ እንተ ደኣ ጀሚርካ ብሕጽር ዝበለ ወሲድካዮ፣ ብድሕሪኡ ድማ ነዊሕ ጸኒሕካ እውን ንዑ ምስ ተረዳእካ ኣብ ስፍሕ ዝበለ መግለጺ ዘለዎ እውን እንተ ደኣ ከምኡ እንዳገበርካ እንተ ደኣ ወሲድካዮ እቲ ዕልሚ እናዓበኻ ኢኻ ትኸይድ ማለት እዩ። እምበኣር እዚ ክታብ እዚ ኣልኡሱል ኣሰላሳ ወይ ሰላሰቲል ኡሱል ተባሂሉ ዝፍለጥ ኣብኡ ሸኽ መሓመድ ኢብኒ ዓብዱልወሃብ ከመይ ኢሉ ጀሚሩ እንተ ደኣ ርኢናዮ፣ ቢስሚላሂ ራሕማኒ ራሒም ይብል ማለት እዩ። اعلم رحمك الله أنه يجب علينا تعلم أربع مسائل። እምበኣር ረቢ ይርሓመልካ ኣርባዕተ ነገራት ግዴታ ዝኾነ ክንፈልጦ ዝግብኣና ነገር ኣሎ ይብል። ቀዳማይ ኣልዕልም። ቀዳማይ እንታይ እዩ? ፍልጠት እዩ። ኣየናይ ፍልጠት እንተ ደኣ ኢልካ፣ وهو معرفة الله፣ ንረቢ ስብሓን ወተዓላ ምፍላጥ፣ ومعرفة نبيه صلى الله عليه وسلم፣ ንነቢ ልኡኽ ናይ ረቢ ስብሓን ወተዓላ ምፍላጥ፣ ومعرفة دين الإسلام بالأدلة፣ ዲን ኣልኢስላም ድማ ብመርትዖ ዝተደገፈ ድማ ክትፈልጥን፣ ከምኡ ድማ ካልኣይ العمل به፣ በቲ ፈሊጥካዮ ዘለኻ ኣብ ተግባር ምውዓል። ሳልሳይ ድማ الدعوة إليه፣ ምስ ፈለጥካ ድማ ናብኡ ጻውዒት ምግባር። ራብዓይ ድማ الصبر على الأذى فيه፣ ኩለማ ጻውዒት ጌርካ ናብ ዲን ዕድመ ጌርካ፣ ሕጂ ካብ ደቂ ሰባት ኣዝያ ክመጸካ እንከሎ ሰብሪ የድልየካ ይብል ማለት እዩ። ነዚ ሕጂ ክንትንትኖ ኢና። ግን ነዚ ዝኸውን መርትዖ እንታይ ኣቕሪቡ ማለት እዩ? ሱረት ኣልዓስር፣ ኣላሁ ስብሓነሁ ወተዓላ፣ والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر ዝበሎ ከም መርትዖ ገይሩ ኣቕሪቡ። ዳሕራይ ኢማም ሻፍዒ እንታይ ኢሎም? رحمه الله، لو ما أنزل الله حجة على خلقه إلا هذه السورة لكفتهم። ብጀካ እዚኣ ሱራ እዚኣ ካሊእ ዘየውረደ ነይሩ ረቢ ስብሓን ወተዓላ ተዝኸውን ካብ ሱራታትሲ ምኣኸለቶም ነይራ ይብል። ኢማም ኣልቡኻሪ ረሕመቱላሂ ዓለይሂ እውን እንታይ ይብል? باب العلم قبل القول والعمل። ዕልሚ ቅድሚ ተግባርን ቅድሚ ዘረባን ዝቕድም እዩ ይብል። ከምኡ እውን ነዚ ዝኸውን መርትዖ ኣላህ ስብሓን ወተዓላ فاعلم أنه لا إله إلا الله واستغفر لذنبك ይብል ኢሉ፣ فبدأ بالعلم قبل القول والعمل። እምበኣር ኣብቲ ትንታኔ ነዚ ክንቀርኦ ዝጸናሕና ንኸይድ ማለት እዩ። ኣወለን እቲ ሙኣልፍ ሸኽ መሓመድ ብን ዓብዱልውሃብ ቢስሚላሂ ራሕማን ራሒም ኢሉ ጀሚሩ። ንምንታይ ደኣ ቢስሚላህ ኢሉ ጀሚሩ እንተ ደኣ ኢልና፣ ምኽንያቱ ቁርኣን اقتداء بالقرآن الكريم ማለት ቁርኣን ልከሪም ብምንታይ እዩ ጀሚሩ ደሎ? ብቢስሚላህ እዩ ጀሚሩ ደሎ። ቢስሚላሂ ራሕማን ራሒም። እምበኣረይ ልክዕ ከምቲ ቁርኣን ረቢ ስብሓን ወተዓላ ቢስሚላህ ኢሉ ዝጀመሮ፣ ንሕና ድማ ኩሉ ተግባራትና፣ ኩሉ ረቢ ስብሓን ወተዓላ ዝፈትዎ እውን ቢስሚላህ ኢልካ ክትጅምር ሓደ ዓብዪ ነገር ምዃኑን ከምኡ ድማ በረካ ከም ዘለዎን ንርዳእ ማለት እዩ። ከምኡ እውን اتباعا لحديث النبي صلى الله عليه وسلم፣ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? كل امرئ ذي بال لا يبدأ فيه ببسم الله فهو أبتر ኢሎም። ኩሉ ነገር ብስሚላህ ኢልካ ዘይጅመር እንተ ደኣ ኮይኑ ስኒ ቁሩጽ እዩ፣ በረካ የብሉን ይብሉ። ጠብዓን እዚ ሓዲስ እዚ ዑለማ ኣኽተሊፎምሉ፣ ገሊኣቶም ደዒፍ ኢሎም፣ ገሊኦም ሰሒሕ ኢሎም። ካብቶም እዕቲማድ ዝገበሩሉ ሰሒሕ ዝበሉ ሓደ ኢማም ነወዊ እዩ። ላኪን እንታይ ይብል ሸኽ መሓመድ ብን ሳልሕ ኣልዑሰይሚን? እዚ ሓዲስ እዚ ደሊል ማለት ኣስል ከም ዘለዎ የረድኣና። ምኽንያቱ ብዙሓት ዑለማ በዚ ዓይነት እዚ ስለ ዝጥቀሙ ማለት እዮም። ከምኡ እውን ብስሚላሂ ራሕማን ራሒም ኢሉ ዝጀመረ፣ ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም ድኾነ ጽሑፋት ደብዳቤታት ክልእኩ እንከለዉ ቢስሚላሂ ራሕማን ራሒም ሚን ሙሓመድ ረሱሉላህ ኢሎም ይጅምርዎ ነይሮም። ስለዚ እምበኣረይ ኩሉ እንጅምሮ ብቢስሚላህ ኢልካ እንተ ደኣ ጀሚርካዮ ኸይርን በረካን ከም ደለዎ ይበርሃልና ማለት እዩ። ከምኡ ድማ ቢስሚላሂ ራሕማን ራሒም ምስ በለ اعلم ይብል፣ رحمك الله፣ ረቢ ይርሓመልካ ይብል፣ أو اعلم رحمني الله وإياك፣ ረቢ ንዓይን ንዓኹምን ራሕምኡ የውርደልና ኢሉ ጀሚሩ። እዚ እውን እንታይ የረድእ እንተ ደኣ ኢልካ፣ ዕልሚ ማለት ኸይርን በረካን ዘለዎ ስለ ዝኾነ፣ ኩላ ግዜ ኣብ መንጎ እቲ ዘምህርን እቲ ዝመሃርን ራሕማ ክህሉ ከም ዘለዎ፣ ተለጡፍ ክህሉ ከም ዘለዎ። ወሊዛሊክ መብዛሕትኦም ሙሓዲሲን እቶም ቀዳሞት ዝነበሩ ነንሕድሕዶም ኢጃዛ ዝተዋሃበ ሰብ ናተይ ሼኸይ ስኒ ቀዳመይቲ ሓዲስ ዝዓለመኒ الراحمون يرحمهم الرحمن ትብል እያ ይብሉ ነይሮም። ብኣ ይጅምሩ ነይሮም። الراحمون يرحمهم الرحمن ትብል ብኣ ገይሮም ኣሓዲሶም ይጅምሩ ነይሮም ማለት እዮም። ወሊዛሊክ ኢጃዛ ዝወሰዱ ኣሓዲስ እንታይ ይብሉ? ናተይ ሼኸይ ክምህረኒ እንከሎ መጀመርያ ሓዲስ ዝመሃረኒ الراحمون يرحمهم الرحمن ارحموا من في الأرض يرحمكم من في السماء ዝብል እዩ ኢሎም ይጅምርዎ ነይሮም። እዚ ሓዲስ እዚ الحديث بالتسلسل ኢሎም ዑለማ ይገልጽዎ ማለት እዮም። እዚ እንታይ የረድኣና ማለት እዩ? ኣብ መንጎ እቲ ዝመሃርን እቲ ተመሃራይን ምርህራህ ክህሉ ከም ዘለዎ። እወ እዚ ፍልጠት ስለ ዘይብሉ ፍልጠት ዘልዩ መጺካ ኣሎ። ንስኻ ድማ ነዚ ፍልጠት እዚ ክትህቦ እንከለኻ ክትረሕሞ ኣለካ። ዓቕሙ ክትህቦ ኣለካ ማለት እዩ። ካብኡ ንላዕሊ ክስከሞ ዘይክእል እውን ክትዛረቦ የብልካን ማለት እዩ። ከምቲ ሰይድና ዓሊ ረዲየላሁ ዓንሁ ዝበልዎ፣ "ኻጢቡ ናስ ዓላ ቀድሪ ዑቁሊሂም።" እዚ ሓደ ካብቲ ራሕማ እዩ ማለት እዩ። ረሒመከ ላህ ክብል እንከሎ ማለት እንታይ ማለት እዩ? ኣፋደ ላሁ ራሕመተሁ፣ ረቢ ስኒ ይለግሰልካ፣ ራሕማ ናቱ ይኸስክሰልካ ማለት እዩ። ሕጂ ከምኡ ድማኒ ነቲ ዝመሃር ሰብ ከምዚ ዓይነት እዚ ጌርካ ክትጅምረሉ እንከለኻ ዝያዳ ነቲ ዕልሚ እውን ክፈትዎ ይኽእል ማለት እዩ። እምበኣረይ እዚ ዓልም እዚ፣ እዚ ሸኽ እዚ ብስሚላህ ራሕማን ራሒም ኢሉ እዕለም ረሒመከ ላህ ኢሉ ጀሚሩ። እምበኣር ኣብቲ ቀንዲ ትሕዝቶ ኣብቲ ድመጽእ ክንትንትን ኢና። ወነስኣሉ ላህ ዓዘ ወጀል ኣተውፊቀ ወሰዳድ። ወሰለ ላሁ ወሰለመ ዓላ ነቢይና ሙሐመድ። እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማኒ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማኒ ይሓፍዝዎን ነይሮም ማለት እዮም።